day 20 possession ዋንነት day 20 possession ዋንነት ሰላም ከመለኹም ናይ ሎማ ዓንቲ ትምህርትና ብዛዕባ possessive ወይ ከዓ ዋንነት ናይ ሓደ ነገር ክንሪኢና The possession form is used with nouns referring to people, groups of people, countries and animals. Possession form ንብሎ ወይ ከዓ possessive form ንብሎ ዋንነት ናይ ሓደ ነገር ዋንነት ናይ ሓደ ሰብ ክኾን ይኽእል ንሃገራት ክኾን ይኽእል ወይ ከዓ ንእንስሳታት ክኾን ይኽእል ከም ዋንነት ክንዛረብ ከለና possessive ይባሃል እንታይ ከመይ ጌርና ንገልጾ ንሪኢና ስለዚህ belonging to or ownership is one of the relationship it express ንኣብነት John owns a car እንተኢለ ጆን መኪና አላቶ owns ሕጂ possession ማለት እንታይ ዋንነት ማለት owns ማለት ይውንን ማለት ጆን መኪና አላቶ America has some gold reserves America the owner ማለት አሜሪካ ወርቅ ለዋ ማለት ሕጂ እዚ ቀጥታ ክንገልጾ ከለና ግን possessive ክንጥቀም ከለና ከመይ ጌርና ክንገልጾ ኢና ክንሪኢና ማለት It can also express other relationship For example where someone works or studies or spend time ሓደ ሰብ ኣበይ ከም ዝነብር ኣበይ ከም ዝመሃር ወይ ኣበይ ከም ዝሰርሕ ንምዝራብ ንኣብነት ሕጂ John goes to the school John ትምህርቲ ይኸይድ This is John's school እዚ ናይ ጆን ትምህርቲ ስለዚ ጆን ትምህርቲ ይኸይድ ኢለ ኣለኹ ሽዑ ኣብ ትምህርቲ ምስበሰ This is John's school ማለት ኤስ ንምንታይ ይጥቀመላ ኣለኹም possessive ወይ ከዓኒ ዋንነት ናቱ ናይ ጆን ትምህርቲ ምዃኑ ንምግላጽ John's school ይብል ማለት ኤስ ተዘይትሉ ነራ This is John's school እዚ ጆን ትምህርቲ ይኾን ነሩ ግን ከዓ ኤስ እንተተጠቂመ This is John's school እዚ ናይ ጆን ትምህርቲ እዩ ይብል ኣለኹ ማለት እዩ John sleeps in his room John ኣብ መደቀሲኡ ይድቅስ ኢለ ኣለኹ ሽዑ እዚ መደቀሲ ናይ ጆን እዩ ንምባል ታይብል This is John's room እዚ ናይ ጆን ክፍሊ እዩ ኤስ ተዘይትሉ እንታይ ምስኮነት This is John room እዚ ጆን ክፍሊ እዩ ይብል ኣለኹ ማለት እዩ ናይ ጆን ክፍሊ ንምባል ግን ኤስ ወይ ከዓ ዋንነት ንምግላጽ ኤስ apostrophe ኤስ ይጥቀም ማለት እዩ To form the possessive add s apostrophe s to the noun ስለዚ possessive ንምፍጣር ከዓ እንታይ ኢና ንገብር s ንውስኽ ወይ ከዓ apostrophe s ንጥቀም ማለት እዩ If the noun is plural or already ends in s ንስበልና apostrophe ንጥቀም ማለት እዩ ንኣብነት Thomas's book ናይ ቶማስ መጽሓፍ James shop ናይ ጀመስ ድኳን ማለት እዩ ኤስ ንምንታይ እንጥቀማለና ሕጂ possessive ወይ ከዓ ዋንነት ንምግላጽ ማለት እዩ ንኣብነት the car of John ካብ ምባል John's car ናይ ጆን መኪና ብእንግሊሽ ሕጂ ብእንግሊሽ ብትግርኛ ቀጥታ ክኾን ይኽእል the car of John ማለት ናይ ጆን መኪና John's car ከዓ ናይ ጆን መኪና ተመሳሳሊ ብትግርኛ ብእንግሊሽ ክኾን ከሎ ግን the car of John ካብ ምባል John's car ናይ ጆን መኪና ኤስ ዋንነት ንገልጽ the room of the girls ናይ ተናጓልት ክፍሊ The girl's room ኢልና ንሕጽሮ The sister of Charles sister ንብል ናይ ቻርልስ ሓፍቱ ማለት እዩ The boat of the sailors እንታይ ኢልና ንሕጽራ The sailor's boat ናይቶም ሓንበስቲ ወይ ከዓ ኣብ ባሕሪ ዝሰርሑ ጃልባ ማለት እዩ So that's for day 20 ናይ 20 መዓልቲ ናይ መዓልቲ ናይ 20 መዓልቲ ትምህርትና ብዝኹድ እዩ Thank you for following along don't forget to subscribe ስለተሰዓብኩምኒ የመስግን subscribe ምግባር አይትረስዑ share ምግባር አይትረስዑ ንኻልኦት ሰባት see you in the next lesson ኣብዘ ጽልማ ዓልቲ ይረኸበና ይቀኒልኝ